ሰላም ዝኸበርኩም ተኸታተልቲ፣ ኣብ ናይ ሎሚ መደብ ቀስቲ ድሕነት ኣብ ዕለታዊ ንጥፈታትና እንጥቀመሉ ዕትሮ ጓዝ ንኣገባብ ኣጠቓቕማ፣ ብሰንኪ ሸለልትነት ንዝስዕብ ሓደጋ፣ ሓፈሻዊ መረዳእታ ብዛዕባ ጋዝን ክንጥቀመሎም ዘለና ሜላታትን ኣቐዲምና ክንጥንቀቐሎም ዝግብኣና ኣገባባትን ኣብ ዝብል ትሕዝቶ ከነቕርበልኩም ኢና። ንሎሚ ቀዳማይ ክፋሉ ክቐርብ እዩ። ብደረጃ ዓለም ክልተ ዓይነት ንመመንጨዊ ዝውዕሉ ዓይነት ጋዛት ኣለዉ። እቲ ሓደ ባህርያዊ ጋዝ፣ እቲ ካልኣይ ድማ ፔትሮሊየም ጋዝ፣ ብተለምዶ ቡታ ጋዝ ይበሃል። ሊኩይፋይድ ፔትሮሊየም ማለት LPG ጋዝ ብንቡር ኣገላልጻ ናብ ፈሳሲ ዝተቐየረ ነዳዲ ጋዝ ማለት እዩ። እዚ ፈሳሲ ጋዝ ሕውስዋስ ናይ ሃይድሮካርቦን ኮይኑ ኣብ ክልተ ቡቴይንን ፕሮፔይንን ዝተባህሉ ባእታታት ከኣ ይከፋፈል። እዚ ጨና ዘለዎ ዓይነት ባእታ ብዓይኒ ስነ ቀመም ኣጸዋውዓ ቡቴይን C4 ይበሃል። እዚ ዓይነት ሽታ ኦደር ዝብል ስም ዘለዎ ኬሚካል ኮይኑ ንጋዝ ዝግበር ዓይነት መለለዪ ሽታ እዩ። እዚ ኣብ ፈሳሲ ተዓቂቡ ዝሰርሕ ዓይነት ባእታታት ኣብ መዓላ ክውዕል እንከሎ ከም ኣየር ጋዝ ተቐይሩ ስለ ዝሰርሕ ጋዝ ተባሂሉ ይጽዋዕ። ካብዚ ብምቕጻል እምበኣር እቶም ኣብ ቤትና፣ ኣብ ስራሕ፣ ኣብ ካልእ ንጥፈታትን እንጥቀመሉ ዝተፈላለየ ዓይነት ጋዝ ንኣገባብ ኣጠቓቕማናን መረዳእታናን ንምስፋሕ ካብ ኮርፖሬሽን ፔትሮሊየም ኤርትራ ኣቶ ሃብቶም ተስፋዝጊ ዝሃበና መብርሂ ይስዕብ። ሰናይ ምክትታል። እዘን ቀያሕቲ ሲሊንደራት ቶታል ዝበሃላ ናይ ቶታል ኩባንያ እየን። እተን ሰማያዊ እዚአን ከዓ ሸል እያ። እዚኣ ሕጂ ንኣብነት ሸል እያ። ተወሳኺ ከዓኒ ኣብ ሃገርና ነፍሪ ከዓ ኤሪሶክ ኣለና። ኤሶ ዝበሃል እውን ነይርና፣ ኒቶክ ዝበሃል ኣሎ። ሕጂ ዓይነት ሲሊንደራት ብደረጃ ተፈላለየ እዩ ዘሎ። ግን ፔትሮሊየም ኤርትራ ንሰለስተ ዓይነት ሲሊንደራት ዋሕስ ወሲዱ ንጥቀመሉ ኣለና። ኣጅብ፣ ሸል፣ ቶታል። እዚአን ሰለስቲአን ዋላ ውሕስነት እውን ክሳዕ ርእሲ ምቕያር ይኹን እቲ ዓይነት ሲሊንደሩ ንሕና ዓቂብና ንሕዞ። ኤሪሶክ ከዓኒ ኮርፖሬሽን ኤሪሶክ ናቶም ባዕሎም ዝሰርሑ፣ ቫልቭ ይቕይሩ፣ ሕብሪ ይቕይርዎ፣ ውሕስነት ከዓ ናታቶም እዩ። እወ፣ ኣብዚ ከዓ መፂኡ ይመልእ። ንሕና ኣብ ምምላእ ከለና ብዛዕባ እቲ ሲሊንደር ውሕስነት ግን እቶም ኩባንያ እዮም ዝወስዱ። ከምዚ ኣነ ኣጅብ፣ ሸል፣ ቶታል ውሕስነት ንወስድ ድብሎ ዘለኹ፣ እሶም ከዓኒ ነዛ ኤሪሶክ ከዓ ውሕስነት ይወስዱላ። ንምንታይ? ሲሊንደር ከፍርዩ ከለዉ ኣብ ተወሰነ ሲሊንደር ፍርያት መሻሎ ፕሬሸር ቴስት ገይር፣ እታ ማለት ድፍኢት ዝያዳ ሂቦም ክሳዕ ድትኮስ፣ ኣብ ክንደይ ይትኮስ ኣሎ፣ ክንደይ ባር ምስ በጽሐ እዩ፣ ናቶም መስርሕ ኣለዎም ናይቲ ፋብሪካ፣ ብኡ ገይሮም ቴስት ገይሮም እዮም ድህውፅዎ። ዝኾነ ነገር ምስ ዘጓንፍ ከዓኒ ተሓተትቲ እሶም ስለ ዝኾኑ። እዘን ኩባንያታት ከዓኒ ናይ ሸል፣ ናይ ቶታል፣ ናይ ኣጅብ ከዓ ቅድሚ ሕጂ ኣእትየንኦ ዝጸንሓ እየን። ሕጂ ሓድሽ ድመጸና የለን። ንዕኡ ሕጂ ፔትሮሊየም ኤርትራ ውሕስነት ወሲዱ ንሕና ባዕልና ርእሲ ንቕይር፣ ባዕልና ንከታተሎ። እታ ሲሊንደር 80 ሚእታዊት ፈሳሲ እያ ትመልእ፣ 20 ሚእታዊት ከዓኒ ቬፐር እዩ፣ ማለት ቦታ ትገድፈሉ። እታ ቦታ ንገድፈልና እንታይ ትበሃል? ኣለጃ ትበሃል። ንምንታይ እሳ ናብ ምድጃና ዝኸይድ ፈሳሲ እንተኾይኑ ካልእ ባርዕ የምጽእ፣ ፈሳሲ ከዓ ብኣካሉ ነዳዲ ኣየምጽእን ስለ ዝኾነ። እቲ ድወጽእ እንታይ እዩ? ቬፐር ናብ ሃፋ ዝተቐየረ እዩ። እሳ ክትወጽእ ከላ እቲ ባርዕ እቲ ናህና ምድጃ ከም ጋዝ ንጥቀመሉ። ተወሓደ ተወሓደ እቲ ፈሳሲ ሙቐት ረኺቡ፣ ጸሓይ ረኺቡ እንድሕር ክንፋሕ ማለት ሲ እቲ ናቱ ሞለኪል ምድፍፋእ ጀሚሩ፣ እሳ እውን ናይ ምፍንጃር ወይ ከዓ ናይ ምትኳስ ከምጽእ ስለ ዝኽእል ቦታ ንምግዳፍ ተባሂሉ ዝግበር እዩ። ዋላ ቦጥ ትኹን ዋላ ገንእ ይኹን 80 ሚእታዊት ክመልእ ኣለዎ እዩ ድብል። 100 ካብ 100 ከም ካልእ ዓይነት ፕሮዳክት ወይ ዝኾነ ኣይምላእን እዩ። ሕጂ እታ ማይ ድብላ ንምንታይ እዩ? ፈሳሲ እያ። እታ LPG ሊኩይፋይድ ንብላ ዘለና። እታ ሊኩይፋይድ ማለት ብደፊእኻ ብኮምፕረሰር ጌርካ ወይ ከዓኒ ብተምፕሬቸር ኣዝሒልካ ኢኻ ናብ ፈሳሲ ትቕይሮ። ሓንቲ ሲሊንደር ፈሳሲ ናብ ሃፋ እንተቐይርና ክንደይ ትኸውን? 250 ሲሊንደር። ሕጂ እቲ ቬፐር ወይ ከዓ ሃፋ ናባና ድመጽእ ተጸቒጡ ወይ ከዓ ብተምፕሬቸር ጌርና 5 ክሳብ 7 ባር እንዲ ኣብ ሲሊንደርና ዘሎ። ሕጂ ነዚ እንድሕር ቦታ ገዲፍና ከምዚ እታ ሆዝ ጌርና ካልእ ሲሊንደራት ምስአን ተነብለን ወፂአን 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 ሲ 250 ሲሊንደር ይኸውን። ሕጂ እዚ 250 ሲሊንደር ዝኾነ ሃፋ ካብኡ ወፂኡ ባርዕ ምስ ዘጓንፍ ንኽንደይ ቦታ ከንድድ ይኽእል፣ እዚ ኢና ክንዕዘቦ ዝግባኣና። ጋዝ እዚ ሕጂ ምድጃ ንጥቀመሉ ዘለና ቀዳማይ ፅሬት፣ እቲ ፅሬቱን ቅልጣፊኡን ነታ ንደልያ ዘለና ሳ ኣብ ሓፂር ግዜ ከፍልሓልና ድኽእል እሞ ከዓኒ ምዕቃቡ ኸ ኣብ ሓንቲ ንእሽተይ ሲሊንደር ኣብ ገዛና ሒዝናስ ነዚ ነዊሕ ኣዋርሕ ንሓዊ ክንጥቀምን ምግብና ክነብስል። ነዚ ጥራሕ ደይኮነ ንፋብሪካ እውን ንሓፂን መቑረፂ ድዩ ንኻልእ መምከኺ እውን ይጥቀሙሉ እዮም። ሕጂ ንሕና ግን ዘገድሰና ዘሎ ዝያዳ ኣብ ዘቤታዊ ኣጠቓቕማ ህዝብና ቀደም ፈርሖ እዩ ነይሩ። ምኽንያቱ ጋዝ ክበሃል ከሎስ ዋ ክትኮሰኒ እዩ ይብል። ሕጂ ክሳብ 99 ዝነበረ ናህና ንመዓልቲ ንመልኦ ነበርናስ ፈልጦ ኢና። ሕጂ ኸ ኣብ ክንደይ በፂሕና ኣለና? ሰብ ሕጂ ሰኣን ኣፍልጦ እዩ ዝፈርሖ ነይሩ። እንተፈሊጥካዮ ግን ደፍራሕ ኣይኮነን። ንሕና እንታይ ኢና ክንገብር ዘለና? እዛ ዕድል እዚኣ ሕጂ ረኺብናያ ዘለና ብጣዕሚ ዕድል እያ እዛ ትገብርዋ ዘለኹም። ንምንታይ እንተልካኒ ህዝብና ጋዝ ክጥቀም ስለ ዘለዎ ጥራሕ ይጥቀም ኣሎ። ጋዝ ግን ሓዊ ንምግቢ ኢልና ኣዳሊና እንደገና ሓዊ ንገዛና ኢልና እውን ነእቱ ኣለና። ሓዊ ከዓኒ ዘብርስ እዩ፣ ደጥፍእ፣ ህይወት ደጥፍእ እዩ። እዚ ንኸይከውን ከ እንታይ ከድልየና እዩ? ፍልጠት። ፍልጠት ናይ መን? ኣጠቓቕማና እዩ። ኣጠቓቕማና ሕጂ እዛ ምድጃና ከመይ ክትከውን ኣለዋ? ካብኡ ወፂና እታ ሆዝ ንብላ ዘለና እዛ ሻምብቆ እንታይ ክትከውን ኣለዋ? እታ ረጉሌተርና እንታይ ዓይነት ክትከውን ኣለዋ? ሲሊንደርና እውን እንታይ ክኸውን ኣለዎ? ብደገ ንዝመፀና ዋሕስ መን ይወስደልና? እዚ እቲ ስክፍታና ንሕና ደይ ንጥቀመሉ። ኣቐዲሙ እውን ንኻልእ መዓላ ተባሂሉ ዝኣቱ ሲሊንደራት ኣሎ። ንኣብነት R22 ዝበሃል ኣብ ውሽጢ ፍሪጅ ዘሎ ጋዝ ብኸም ከምዚ ልክዕ ዓይነት ዝመስል ኮይኑ ይኣቱ ነይሩ እዩ ቀደም። ኣልጎፍሬን ድብል ኣሎ። ኣሞንያክ ድበሃል ንናይ ማይ ንኣሞንያ ተባሂሉ ድመፅእ ሲሊንደራት ኣሎ። ንሱ ርእሲ ቀይርካ ኣብ መዓላ ምውዓልሲ እቲ ሓደጋ ከቢድ እዩ። ከቢድ ደብለና ከዓ እንታይ እዩ? ሲሊንደር ክስራሕ ከሎ እቲ ንሲሊንደር ተባሂሉ ዝስራሕ ሓፂን ወይ ከዓ እታ ኣሎይ ትበሃል ልክዕ እቲ በቲ ለሓም ዋላ ዝተደፍአ እንተተደፍአ ይምጠጥ ደኣ እምበር ልክዕ ብለሓም እዩ ዝፍንጀር እምበር ከም ፈንጂ ተቋራሪፁ ዝኸይድ ዓይነት ሓፂን ኣይኮነን። ኣብ ካልእ ዝስራሕ ሓፂን ግን ድባታታኽ ክኸውን ይኽእል። ሕጂ ኣብቲ ገዛ ባርዕ ወይ ከዓ ኣብቲ ዘለዎ ትካል ዝኾነ ባርዕ ምስ ዘጓንፍ እቲ ሓፂን እቲ ኣሎይ ናይ ሲሊንደር ናይ ጋዝ ተባሂሉ ንLPG ወይ ከዓ እዚ ጋዝ ንብሎ ዘለና ተባሂሉ ደይተሰርሐ እንተኾይኑ ሳዕቤኑ ከቢድ እዩ። ሕጂ ሓደ ሓደ ትካላት ኣለዉ ኣልጎፍሬን R22 ናይ ኣሞንያክ ፀኒሑስ ርእሱ ተቐይሩ ግን ክጥቀሙሉ ፀንሑ። ንሕና ምስ ረኸብናዮ እዛ ሲሊንደር እዚኣሲ ቅብልቲ ይኮነትን። ምኽንያቱ ኖኖ ክንዲዚ ዓመት እንደ ተጠቒመላ ጋዝ መሊኣ ክጥቀመላ ክእል እዩ። ብኻልእ ዝተበገሰ ባርዕ ግን እሳ ምስ ትፍንጀር እቲ ሓፂን ዝቋራረፅ ክኸውን ይኽእል። ክቋራረፅ ከሎ ክንደይ ህይወት ሰብ ከጥፍእ ይኽእል እዩ። እዚ ናይ ንሕና ንጥቀመሉ ዘለና ግን ልክዕ ባርዕ እንድሕር ኣጓኒፉ እቲ ሓፂን እንዳረቐቐ ኸይድ ብሙቐት ክረክብ ከሎ እቲ ኣብ ውሽጢ ዘሎ ከዓ እንዳተዳፋፍአ እንዳተዳፋፍአ ክትንፋሕ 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 ጅምር። ዳሕራይ በቲ ተላሒሙ ዝፀንሐ ጀሊዑ እቲ ጋዝ ይወፅእ። ክወፅእ ከሎ ሕጂ እዚ ናይ ኣብ ሓንቲ ሲሊንደርሲ ናይ 250 ሲሊንደር ዝኸውን ቬፐር ኣለዋ ምሽ ኢልና ንሱ ሕጂ ነቲ ገዛ ብምሉእ ኣይኮነን ከባቢ ከማን ክበፅሕ ዝኽእል ጋዝ እዩ ደውፅእ። እዚ ሕጂ እታ ሲሊንደር ነጢራ ናብ ገለ ትኸይድ ግን ኣይትቋራረፅን እያ። እዚ ኣብ ዓድና ፀኒሑ እሞ ንኽልክሎም ዘለና ግን እዚ ንብሎ ዘለና ሓፂን ስለ ዘይኮነ ኣጋጣሚ ውሕስ ሓዊ ምስ ዝፍጠር ኣብቲ ገዛ ግን እቲ ድመፅእ ሳዕቤን ከቢድ እዩ። ንኸምኡ ኢልና ሕጂ ምስ ኣረዳእናዮም ተረዲእዎም ይኸዱ። እዋ ንሕናስ ከምኡ ኣይመሰልና ስለ ንጥቀመሉ ዝፀናሕና ኢና። እወ ምኽንያቱ ጋዝ ክንብል ከለና ንዑ ተባህለ ሓፂን በቲ ፋብሪካ እቲ ሓፂን መኺኹ ዝስራሕ ንጋዝ ተባሂሉ ዝስራሕ በይኑ እዩ። ዳሕራይ ክፅሕፉላ ከለዉ ቡት ወይ ከዓ ፕሮ ትብል ኣብታ ርእሳ ኣላታ። እታ ቡት ትብል ቡቴን ማለት እዩ። ፕሮ ማለት ከዓ ፕሮፔን። ምኽንያቱ ኣብ ደገስ ወይ ናይ ቡቴን ዓሚል ክትኮን ትኽእል ወይ ናይ ፕሮፔን ዓሚል ክትኮን ትኽእል። ሕጂ እተን ኣብኣ ዘለዋ በቲ ዝህቦ ፕሬሸር ከዓ እቲ ሲሊንደር እውን ክንደይ ምላእ ኣብቲ ልዕሊ ፅሑፍ ኣሎ። ንጋዝ ኢሉ ስለ ተሰርሐ። ንምንታይ ሓደጋ የጓንፍ እንተልካኒ ቀዳማይ እዛ ሻምብቆ እዛ ሆዝ ብጽቡቕ ብፋቸታ ወይ ከዓ ዘይተኣሰረት እንተኾይና ዳሕራይ ከርእየኩም እየ። እንድሕር ጽቡቕ ጌራ ነታ ሓፂን ኣብታ ረጉሌተር ዘላን ኣብታ ምድጃን ዘላ ላሕኹ እንድሕር ኣለዋ ኮይኑ፣ ንሕና ነዚኣ ተወሊዕና ኣብዚኣ ንጥቀም ኣለና ንብል። እቲ ጋዝና ግን ብኻልእ እውን ይፈስስ ኣሎ። እቲ ብኻልእ ድወፅእ ሕጂ ነታ ራበር ሆዝ ንብላ ዘለና ነዛ ሻምብቆና ከንድዳ ይጅምር። ምስ ነደደ ከዓ ናብታ ሲሊንደር እያ ትኸይድ። እታ ሲሊንደር ከዓ ተፀቒጣ ኣላ በታ ሬጉሌተር። ባርዕ ሽዑ እቲ ጋዝ ከዓ ምውፃእ እዩ ድቕፅል። ንሳ ጋዝ ተውፅእ፣ እቲ ሓዊ ይቕፅል። ካልእ ኣብቲ ከባቢኣ ዝፀንሐ እውን ምናልባት ኣብ ፀቢብ ክሽነ ንጥቀም ንኽእል፣ ኣብ ገለገለ እውን ኣብ መደቀሲ ንጥቀም ኢና። ሕጂ ኣብቲ ከባቢኡ ደሎ ከዓ ከንድዶ ይጅምር። እቲ ባርዕ ሽዑ እንታይ ይኸውን? ዝገደደ ይኸውን። ሕጂ እሳ ሓንቲ ካብተን ኣብታ ሆዝ ዘምፅእ ሽግር እዩ። ካልኣይቲ ኣብ ውሽጢ እታ ቫልቭና ሓንቲ ጎሚኖ ኣላ። ሰለስተ ዓይነት ሕብሪ ዘለወን ጎሚኖ ኣለዋና። ንሰን እውን ኣውፂአ ከርእየኩም እየ። ንሳ ምስ ዘይትህሉ ከዓ ኣክንዲ ናብ ሆዝ ገይሩ ናባና ድመፅእ ናብ መን እዩ ድኸይድ? ንደገ እዩ ድፈስስ፣ የስፋሕፍሕ። ሕጂ እቲ ናብ ደገ ደስፋሕፍሖ እንታይ እዩ? እቲ ጋዝ ቀጥታ ክመፅእ ድግብኦ ንደገ ይፈስስ ኣሎ። ንደገ ምስ ዝፈስስ ከዓ እዛ ኣብዚኣ ድወላዕናይ ሓዊ ካብቲ ክትስሕብ እያ። ምስ ሰሓበት ናብታ ሲሊንደር እያ ትወስዶ እቲ ሓዊ። ንሕና ኣብዚ ተፀበናዮ ድሮ ብ ሲሊንደር በፂሑ ኣሎ። ሲሊንደርና ከዓ ምንዳድ ይጅምር። ምንዳድ ምስ ጅምር ምስ ከባቢኡ ተፀልዩ ሲሊንደርና ከዓ ምንፋሕ ይጅምር፣ ምትኳስ ይጅምር። እቲ ባርዕ ዝገደደ ይኸውን ማለት እዩ። ንኣብነት እዛ ጋዝ እዚኣ ኣብ ሓንቲ ፅብብ ዝበለት እታ ክሽነ ዋላ ሓንቲ ዓራት ገይሮም መደቀሲ ድገብርዎ ኣለዉ። ገለገለ እውን እታ ሓንቲ ክፍሊ ኮይናት እውን ኣብኣ ይጥቀሙ እዮም። ሕጂ እዛ ንብላ ዝፀናሕና ጎሚኖ እንድሕር ደየላ ኮይና እቲ ላሕኹ ቀስ እንዳበለ ይወፅእ። ሙሉእ ለይቲ እቲ ገዛ ጋዝ ክእክብ እዩ ዝሓድር። ሕጂ ጸልማት ጸኒሑ ንጎ ትስእ ክንብል ከለና መብራህቲ ኢና ነብርህ። መብራህቲ ክነብርህ ከለና እታ መብራህቲ ነቲ ኤሌክትሪክ ክተጀምሮ ከላ ብልጭ ዝብል ኣላታ ኣብ ውሽጢ። ምኽንያቱ ኣብዚ ናህና ትካል ኤክስፕሎዥን ፕሩፍ ስዊቻት ኢና ንጥቀም። ምኽንያቱ እቲ ብልጭታስ ምእንታን ከየምጻልና። ኣብ ገዛና ዘሎ ግን ኖርማል ስዊች። ነቲ ጋዝ ኣብዚ ተኣኪቡ ዝጸንሐ እታ ቆልዒ ናይታ ስዊች ክተበግሳ ስለ ትኽእል እዚ እቲ ሓደጋ ደምጽእ። ሕጂ ቀዳማይ ነገር ከዓ እንታይ ኢልና ነርና? እታ ሽታ ትውስኽ ድበልናያ ዓንተ ወይ ንምንታይ ሽታ ተገይራ? ጋዝ ተጨኒካ ንኣብነት ደቂስካ ከለኻ እንዳጨነወካ እንዳጨነወካስ እቲ ጋዝ ከይተረዳእካ ለሚድካ ክትጸንሕ ትኽእል። ብደገ ጋዝ ክሽነኻ ተዓጽያ ጸኒሓ ክትኣቱ ከለኻ ግን ኣብ ደገ ክተተንፍሶ ጸናሕካን ኣብ ውሽጢ ገዛ ደሎን ፍልልይ ኣለዎ። ዋእ ጋዝ ሽትት ኣሎ፣ እንታይ ደኣ ፍኒስትራ ክፈቲ ማዕጾ ክፈቲ ከይትውልዑ ይበሃል። ነቶም ገዛ ከምዚኣ ተሸትታትኩም ሓዊ ክርቢት ትበሃል ስዊች ትበሃል ከይትትንኩፉ ኢኻ ክትብል ይግባእ። ምኽንያቱ ንምንታይ እዩ ከምኡ ዘጓንፍ? እቲ ጋዝ ቀስ እንዳበለ እንደገና ካብ ኤር ከዓኒ ጋዝ እዩ ዝኸብድ። ደንስ ማለት እቲ ናቱ ስፔሲፊክ ግራቪቲስ ናቱ ዝበዝሐ እዩ። ሕጂ መሬት መሬት እዩ ዝኸይድ። ቀስ እንዳበለ ኸይድ ከማን ካብ ኣተዓቃቅቡ ካብ መጀመርያ ስለ ዘይበልናዮ ሲሊንደራት ኣብ ኣንደርግራውንድ ኣይተቐምጥ እዩ ድብል። ኣብ ኣንደርግራውንድ እንተኾይኑሲ ኣየር ኣይረክብኒ ኣብኡ ስቕ ኢሉ ይእከብ። ኣብታ ውሽጢ ሽዑ ገለ ሓዊ ምስ ዝለዓል ነታ ገዛ ክተልዕላ ትኽእል ማለት እዩ። ሕጂ ጋዝ ናቱ ባህሪ ኣብ ታሕቲ ዝቕመጥ ስለ ዝኾነ እሞ ከዓኒ ብጨና ክንፈልጦ ስለ ዘለና እታ ጨና ምስ ትሽትተና ክንውልዕ ስለ ዘይብልና እዚኣ እታ ክፈልጣ ዘለዎ ሰብ። ዋላ መደቀሲና ሕጂ ጨና እንተላ ንምንታይ ትጨኑ ኣላ? ይጨና እንድሕር ኣሎስ ሳዕቤን ከይበለ ከሎ ረጉሌተርካ ኣጥፊእኻ ባዕላ እታ ርእሲ እዛ እንድሕር ድኻም ኣልይዋ እታ ናይ ውሽጣ ኮፍ ኢላ ከላ እውን ኣነ ብማይ ገይረ ከርእየኩም እየ። ሰብ ሲሊንደር ካብ እንዳ ጋዝ ምስ ኣቐመጣስ ኣብ ገዝኡ ከመይ ገይሩ የቐምጣ፣ ጥዕይቲ ድያ ኣይጥዕይትን ከመይ ገይሩ ይፈልጣ ኸዓ ብማይ ገይርና ከርእየኩም እየ። ሕጂ ንምንታይ ኢና እሳ ንብል? ምኽንያቱ እታ ጎሚኖ እንተደኺማ ኣብ ገለገለ ከማን እዋናት እታ ጎሚኖ ወፅያ ኣባና እውን ይመፅእ። ነዚ ዋና ነዚኣ ነናቱ ሰብ ሲሊንደር ስለ ድወስድ እዛ ሲሊንደር ትሪኣ ኣለኻ ጎሚኖ ደይብላ ኣምፂኦማ ኣለዉ። ነቲ ክመልእ ድመፀ እዛ ዓሚል ኣቐዲምካ ንገሮ ጎሚኖ ኣበይ ወፅያ። እዚኣ ኣብኣ ከላ ረጉሌተር እንተገይርዋ ናብዚ ኣይኮነን ድመፅእ፣ ንታሕቲ እዩ ድፍርሻሕ። ቅድሚ ሕጂ ኣብ ሓደ ገዛ ኣላ ረጉሌተርን ሲሊንደር ኣብፂኦም ደጋጠመና እተን ሰበይቲ ብተፈጥሮአን እዝነን ኣይሰምዓንን። ሕጂ እታ ጎሚኖ ኣውፂኦም ሂቦመን። እታ ረጉሌተር ወሊዐን ክርቢት ውላዕ ኣቢለን ኣውፅእ ክብላ ከለዋ እዚ ብዚ ዘሎ እሳ ሙሉእ ካብዚ ናብዚ ድመፅእ ንደገ እዩ ዝበዝሕ እቲ ጎሚኖ ተዘየልያ። ልክዕ እታ ክሽነ እታ ቦሎፎን ሓፍ ኣቢላ ኣቢላታ። ባርዕ ተላዒሉ፣ ዳሕራይ እታ ሲሊንደርን ክስታይን ከም ዘጓኒፉና ኤርሶክ ሒዞምልና መጺኦም። ተረኣናዮ ጎሚኖ የብላን። ሕጂ እተን ሰበይቲ ውልዕ ከብልኣ ከለዋ ሽሽ ተትብል ድሰምዓ ነይረን እንተድኾና፣ ሽሽ ይብል እኮ ስማዕ እዩ። እንድሕር ጎሚኖ ዘየላ፣ ጎሚኖ ዘየብላ ከስምዓኩም እዩ ሽሽ ድብል። እሰን ግን ብተፈጥሮ ስለ ደይሰምዓ ወሊዐን ጥራሕ ከይደን። እታ ባርዕ ከኣ ዝኸፍአ ኮይኑ። ሕጂ ሓደ ካብቲ ጎሚኖ፣ እታ ሲሊንደር እውን እንድሕር ስቕ ኢላ ተነፍስ ኮይና፣ ኣብቲ ናህና ኣናጹ ከማን ካብቲ ሓደ ሳዕቤን እዩ። ኣብ ገለገለ ገዛውቲ ደጓንፈኒ ብውሽጢ ኮይና ኣንጭዋ ናይ ምቕዳድ ክስታይ ናይ ምባል ስለ ዘለዋ ይበልዖ እየ። ሕጂ ንእሽተይ ቀዳድ ከኣ እንድሕር ኣብታ ሆዝ ኣልያ ኮይና ፍርቁ ናብ ዝመጽእ ፍርቁ ንደገ እዩ ድፈስስ። ሽዑ እቲ ዝፈስስ ዘሎ ምስ ወላዕናያ ናብኡ ክመጽእ ምስ ጀመረ እቲ ባርዕ ከኣ ይመጽእ። ሕጂ ኣብ ሆዝ ምቕዳድ ዝመጽእን ኣብዛ ረጉሌተር ምንፋስ፣ እታ ጎሚኖ፣ እታ ሲሊንደር፣ እዚአን ኩለን እየን። ዋላ እዚኣ እውን ባዕላ፣ እዛ ኖብ፣ እዛ መወልዒት መጥፊት፣ እቲ ናቱ እንተኣሽሙ ደይቆጻጸር ተኾይኑ፣ እሳ ኣብዚኣ ወሊዐ ኣለኹ እንዳበለት፣ እዘን ካልኦት እውን እንድሕር ደንፍሳ ኮይነን ኣረጊት ኮይና፣ እሰን ከኣ ባዕለን የበግሳ። ኣብዚኣ ሕጂ ንኣብነት እዚኣ እንዳፈልሐት ከላ ድስቲ እዚኣ ገይረላ ኣለኹ። ኣብዚኣ ግን ዝኾነት ፕላስቲክ ዓይነት ድያ ዋላ ዝኾነት ምሻሎ ኣይጥቀመላን ኣለኹ ኢላ ኣቐሚጣ ትኸውን። እዚኣ ካብዚ ሓዊ ወሲዳ ነዛ ፕላስቲክ ክተንድዳ ትጅምር። ሽዑ እዛ ምድጃ ምንዳድ ትጅምር፣ እቲ ባርዕ ከኣ ይቕጽል። ሕጂ ናይ ምድጃ፣ ናይ ሆዝ፣ ናይታ ጎሚኖ እዚአን ኩለን ተደማሚሩ ካብ ኩለን ክኸውን ይኽእል እቲ ሓደጋ።